ጓል ምዃነይ ድዩ ዝኹሉ ጸገም፣ ጓል ምዃነይ ድዩ ዝኹሉ ሕሰም። ናይ ሓወይ ገዲፈክኒ። ኣብ ገዛኺ ሰቲ ተውፅዮ። ኣይከይድኒ። ንስኹም ደቂ ሰራየ ስለ ዝኾንኩም ኣብዚ ሙሉእ ምሸት ኣብ ዝሓደርኩም ኣብዚ ፈልጥ እየ ኣነ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ናሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምስዓኹም ዝናነይና ደስ ዝባሃሎ ቪድዮታት እኒኡ። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ኣብ ዝለላ ቪድዮ ነዋልድ ብጣዕሚ ትጠቅም እያ ኢለ ተስፋ ይገብር። እስኪ ንረኣያ። ጓል ኣብ 20 ዕድሚኣ ኣወዳት ተማርጽ። እሷ ወዲ ኮይኑማ ገዛና መኪና መክህሉ ኣለዎ ግድን። ግዴታ። ኣዋ። ገዛና መኪና ለይብሉ እንታይ ክኾን ከም ሱር። እንታይ ክኾን ምዃና ንሕና ቆርባራት። ምስ ቆርባ ድማ እንታይ ኢና ንኾን ዝተሓዝና ኮይኑ። ቆራም ዲስ ክባይ ዋ፣ ቁርሲ ዋ፣ ነዛ ቤተይ ዋ። ግን መኪና ገለ ክህሉ እኒኦ። ኣቋምና ማ ማዕረግ ክኾን እኒኦ መዓ። መኪና። እሺ፣ ማለት ኣብ ሕዚ ጓል ኣብ 20 ዕድሚኣ ገና ኣብዚ ቲኔጀር ከመይ ዝበሃል ብቻ ኣብዚ ሓሪፍ ዕድመ ክኾን ተላ ከምሳት እያ ተማርጽ። ዋ፣ መኪና ክህሉ እኒኦ። ኣነ ብእግረይ ከዲምና ነው ትለካ ማለት እዩ። እሺ። ገዛና መኪና ማ ግድን በቃ። ግድን። ዋ፣ ኣነ ደስ ይለኒ ኮምታት ዋ፣ ሰድብለይ። ኣምሳል። ብዙሕ ለይሰማዕክዮ ለኒ ወቀኒ፣ ኦ። እንታይ እዩ ጓል? ጓል 30 ምስ ኾና እዩ እዚ። ቤተሰብ ሞርዓ እያ። ኧረ ግደፊ። ወይ ኣነ ንመን ማ ትሞርያ? ዎ፣ ናይ ሓዲግ ተዛረቢ በዓል ሃፍቲ እዩ ደሞ። ከመይ ዝበለ ሃፍታም? ኣይ፣ እንታይ እሞ እዩ? ኣነስ ክለክስ ይሄን ያክል ገዛ መኪናስ ምንም ኣድላይ ኣይኮነን። ገዛ ትለወስ እኹል እዩ። ወደ ሓቂ ኸ ይኹን ኮማንቴስ መኪና ኣድላይ እኮ ይኾነ እዩ። ኣድላይ ይኾነ እዩ። ምንም መኪና ተኸተለ ጀመረ። መኪና ማተር ይገብር እያ። ኣብ 30 ምስ ኾነ ዕድመ ይኸድላ። ካሊእ ካሊእ ነገር እያ ትገብር ትደሊ። ናትፈዲ ኸነማልዮ ጃሃለኪ። ኣይ፣ ገዛ ትልማ እኹል እዩ በቃ ኖርማል። ከምዚ ኣያ ትኾን ነና ኣቋምና ሽዶ። ዋ፣ ቀጥፊ፣ ቀጥፊ ዶ፣ ቀጥፊ። ቀጥፊ፣ ቀጥፊ ረፊ። ን30 ምናምን እዩ ምስ በፅሓ እዩ። ግና ያ ዋቁስማ ተኾይና ችግር እኒአዋ፣ እዛ እምበይቲ በቃ ሕዚ ጸሎት ንገብር በቃ። ጥረ ጥዕና ዘለዎ ይኹን እምበር ሕጂ ግን ምንም ማለት እዩ። ወፂና ማለት ሕጂ እዋ ተኾይና። እቲ ጥዕና ዘለዎ ኮነስ ሕሙማት ለየለዉ የለክሉ፣ ዋላ ሕሙም ይሃበና፣ ኣነ ባዕለይ ከላዕሎ እየ። ባዕለይ ከላዕሎ እየ። እዚኣ መልእኽቲ ኣሕዋት ማለት ኣይተማርጻ። ኣብዚ ደግኔኽንኦ ዕድሜኽን በቃ ሓሪፍ ወዲ ተኾይኑ በቃ ሓሪፍ ሰሪሕኹም ትልወጡ ተኾንኩም እኹል እዩ። መኪና ገዛ ምናምን ዝበሃል ነገር የለ። ትምህርቲ ይኾነና። ወይ ጉድ፣ ክሳብ ሕሙምስ ባዕለይ ከላዕሎ እየ ኢላ። ሕሙም ችግር የብለ፣ ይሃበኒ ፈጣሪ እሞ ባዕለይ ከላዕሎ እየ። ወይ ጉድ። እሺ፣ ንቐጽል እስኪ። በለስ ከዓኒ ካብዛ ኣብ ዓለም ዘሎ ካብዚኦም ኩሎም ዝተፈጠሩልና ነገራት ዘሎ እሺ። እቲ ዝፀረየ እዩ ማለት እዩ። ወላ ብማይክሮስኮፕ ገለ ምንታይ ሲ ኩሉ ኣትክልቲ ምሽ ሕጂ ንኣብነት እዚኣ ሕጂ ክትረስሕ ማለት እያ። ብዙሕ ጀርም ኣለዎ እዚ ሕጂ ንባዕሉ ዝኾነ ነገር ዝሓዝካዮ ነገር ብዙሕ ጀርም ኣለዎ ምሽ በለስ ወላ ሓንቲ የብሉን። በለስ እቲ ዝፀረየ እዩ ማለት እዩ። ኣብ ውሽጡስ ወላ ሓንቲ ዘይብሉ፣ ወላ ሓንቲ፣ ወላ ሓንቲ ዘይብሉ፣ ተኣምር ዘይብሉ እዩ ማለት እዩ። ጎግል ግበሮ። እስኪ ሓቾ ጎሮ ዝሓፍትና እንታይ ትብለና ኣላ? እዚ ናይ በለስ፣ በለስ ባዕሉ ዝብላዕ፣ እዚ ቀሪጥካ ዝብላዕ ከይኮነስ፣ እዚ ልሕዞ ወደንዮ እዚ ማለት እዩ። እዚስ በቃ ፅሩይ እዩ። ንምግቢ ይጥቀሞ እየ ትብለና ኣላ። ፅቡቅ። ሰርች ግበርዎ። ብቐዳማይ እውን እንዳበልዐት ነይራ እያ። ተረዲእኩም? እስኪ ሓሳብኩም ኮመንት ኣገለጽኩም። ኣብዚ ከዓ ፈራሕ ሰብኣይ። ከመይ ኣለኺ? ጽቡቕ። ምሳሕ እኮ እየ ደልየ። ምሳሕ ኣሎ ድዩ? ኣሎ ድዩ? ወ፣ ምሳሕስ ኣሎ ድዩ? ዋ፣ እንድዒ፣ ኣሎ ድዩ የሎንሲ፣ ንዓኺ እኮ እየ ድሓተኪ ዘለኹ ሎሚ። የለን። ናበይ ኸይዱ? እንታይ? ናበይ ኸይዱ? ምሳሕስ ናበይ ከይዱ? እ? ማለት እንታይ ትኾን ኣለኺ? ኣነ እኮ ምሳሕ ኢለ፣ እንታይ ደይለኪ ኣነ ካልእ? የለን። ኣስቤዛ ድዩ ደይብልኪ ኮይኑ? ኣስቤዛ ድዩ የለ ኮይኑ? ትማሊ ዲኹም ክትፈልጥ ኣመሪካ ኣምፂኻ ድዩ? ማለት ኣስቤዛ ዘይብልኪ ከይከውን ኢለ ኢለ ተሓተይ። ኣለኒ፣ ፀብሒ ሰሪሐ እየ፣ ግን ኣይህበካን እኮ ኢለካ። እሞ ጠምየ እንዲ ሃለፍ እኮ ኢለ እንታይ ደኣ? በስመ ኣብ ወመንፈስ ቅዱስ። እንታይ ደብዳቡ ደኣ? ሃየ፣ እንታይ ኣለዎ ግደፍ? ኣታ ትውዕል። በቃ ፀገም የለን። ኣነሲ ከም ሰብኣይ ሰበይትን እየ ዝዛረበኪ ዘለኹ። ቁሩብሲ ክትርድእለይ ኣይትኽእልን? ምሳሕ ኣሎ፣ ግን ኣይህበካን። ፈራሕ ሰብኣይ። ከምዚ ዓይነት ሰበይቲ ይምሓረና ኢና ንብል መቸም። ከቢድ እዩ። እሺ፣ ንቐጽል። ተጨሪሙ እያ። ተጨሪሙ። እንታይ? ንስኻስ እንታይ ኢኻ ክትጨርም? ጥሕኒ? ሻሂ? ሽሮቦ? እንታይ ኢኻ ክትጨርም? ብዛ ነብሲ እዚኣስ እንታይ ኢኻ ትጨርም ንስኻ? እሺ፣ ኣብዚ ከዓ መምህር ዝሙት። እንታይ ንስኻ ዲኻ ብታሕቲ ትኸውን? ኣነ ዝዓርከይ ብታሕቲ ምዃን ቀዳማይ ነገር ኣይፈቱን እየ። ብታሕቲ ምዃን ይፈቱ እየ፣ ግን ከመይ መስለካ? ከምዚ ኣነ ኮፍ ኢለ ኣለኹ ምሽ? ንሳ ድማ ሕቖኣ ትህበኒ ዝዓርከይ፣ ሕቖኣ። ኣብዛ ትነጥር። ነውራም በዓለገ። ተረዲኻኒ? ከምኡ ኬፍ ኣለዎ፣ ተረዲኻኒ? እምበር ኖርማል ካ ከምዚ ብታሕቲ ኮይነ ዋላ ገጻን ክተርእየኒ እንተደልያ ኖርማል ይገብረላ፣ እንታይ ሽግር ኣለዎ? ኖርማል እንተ ኮንካ ሓደ ሓደ ኣዋልድ ኣለዋ፣ እሰን ብላዕሊ ገለ ምዃን ዝፈትዋ፣ ዶንክ ኖርማል ትኸውን፣ እንታይ ሽግር ኣለዎ? ኖርማል። ኣነ ጥራይ ኮንኩን ዝገብር ዘለኹ፣ ንገባበር ኢና ዘለና። ስለዚ እንድምንታይ ኢሉ ኮን ከንፈሩ ርእዮ፣ ማለት ከንፈሩ ዘይኮነስ እቲ ርእሱስ፣ ኖ፣ ኖ፣ እቲ ገጹ ብስሩ ከምዚ ጌርካስ ርእዮ ምሓት። ወይ ሓበላ። ደስታስ ክልቴና ፍርቂ ፍርቂ ክኾን ኣለዎ እምበር፣ ኣነ ጥራይ እንታይ ኮይነ ደኣ ደስ ኬፍ የብሉን፣ ተረዲኹኒ? መምህር ናይ ዝሙት። እሺ፣ እስኪ፣ ሓሳብኩም ከምኡ እናገለጽኩም ንቐጽል። ንሱስ ወደይ ካልእ እዩ ተጸቢዩ። ንኺድ፣ ንኺድ፣ ንኺድ። እናተባሃልካ ዝጽወት ባህላዊ ጸወታ። ኣዝግነኒ። ሰብኣይ። ዓሌት ድሙ ዝኾነ እንስሳ። ዓሌት ድሙ ዝኾነ እንስሳ ብኣ ዝጅምር። ኣታ ሓንሳ ሓንሳ ከማን ንዓይ ትጽውዕኒ ኢኺ። እንታይ ኢኺ ኮንኪ? ሞንጭዋ። ቀቲላት። Emotional damage. You want some therapy? ምስኪናይ። እሺ፣ ጽምዶ። ኬፍ ትበካ ጓል ከመይ እያ? ሕማኺ። ዋይ፣ ዋይ፣ ብስሩ መበዝሕ ኣሎ። ባይዘይ ወዲ ክሕሽሽ ተለይ ኮይኑ፣ ንሓደ ወዲ ዝኾነ ጸርፊ ገለገለ ሓዲግኪ፣ ንማንም ወዲ ፋቨራይት ቺክ ኢኺ፣ ኖርማል፣ ቆንጆ ቺክ። ኣብ ማንም ወድስ ቆንጆ ልብለካ ቺክ ኢኺ፣ ሓቂ እያ። ጽብቕቲ እየ። ኦ፣ ሓቂ እዩ። ካብ 100 ክንደይ ትበኒ? ኣነ? ኣነ ማይ ነግረኪ ዘለኹ፣ 101 እዩ። ኮንፊደንስ ኣይኮነን መልክዕ። ኣረ ሚኪ። ዋላ ኮንፊደንስ ክማ 102 ኢለኪ፣ ኣይ። እወ፣ መልክዕ። እወ፣ መልክዕ 101። ዒድ ዋጋ። እሺ። እሺ፣ ጽምዶ። ኣብዚ ከዓ ኖኖ ጽምዶ ይትረፈና፣ ነንብረትና ንኣክብ ኣዋልድና ክውዳእ። ሰብ ይፍቀድ ኣይፍቀድ ምሳይ ክትኾን ትደሊ ዶ? ዋ። ዋላ ሰብ ኖኖ ብሓደ ኣይትኹኑ፣ ዋላ ገለ ገለ እዮ ምሳይ ክትኾን ትደሊ ዶ? ወላ ውግእሳሲ ዓለም ይጀመር። ቀስ ኣብሎ፣ ቀስ ኣብሎ ሓዊ ሚኪ። ዲኑ ሰብኣይ ዝነበረ ኤክስ ሃዝበንድ መፂኡ ኣሎ። እዚ ህዝቢ ገይርኩ። ንስኻ ኤክስ ሃዝበንድ ተራኸብዮ። እዚ ሮዶ ይበሃል። ትፈልጥዮ? እዚ ከዓ ሚትኮ ይበሃል። ተራኸብዮ። ይፈልጦ እየ ጽቡቅ ገይረ ዝሓወይ፣ ካባኺ ንላዕሊ ይፈልጦ እየ። ሮዶ ይበሃል፣ ሰላም በልዮ መጀመርታ። ሰላም ሓዊ ንሚኪ። ሰላም ሰበይቲ ሓዊ። ሓዊ ንሚኪ ኮነ፣ ሰላም ኤክስ ሃዝበንድ ናይ ሴፋና በልዮ። What? ኣነ ክናገረላ ኣለኒ እንዳፋ ኤክስ ሃዝበንድ ሲልቫና ደሕና ዲኻ? ተጻሚዶም ነው ኣሕዋት፣ ማለት ክልተ ኣሕዋት ሚክና ራዶቭ ኣሕዋት እዮም፣ ተጋሩ እዮም። ሲልቫናና መንሽም ዲያና ኤርትራውያን እየን። ሕዚ ተጻሚዶም ነው። ጽምዶ ጽቡቕ እያ ትቕጽል ዘላ። ትኽደም እዚኣ ኢላ። ወይ ጉድ። እሺ፣ ንቐጽል። ኣፍቅር ንባ ልብኺ ክሰብሮ። ኣፍቅር ንባ ልብኺ። ሰራ። ኣፍቅር ንባ ልባ ክሰብሮ። እሺ። ልብና ዝተሰበረ ይውሓደና። ኣፍቅር ንባ ልብኺ ክሰብሮ። ወይ እንታይ ዶ ተፍቅር? ብጣዕሚ ምቾት ኣሎ። በቃ ምፁ ናብዛ ዓዲ ትብል። እቶም ኬፋት ዘይትፈትዉ ገለ ማለት እዩ። እሺ፣ ንቕጽል። ኣብዚ ከዓ መራሒና ሰሊጥዎ ሎምስ። ናብራ ዶ ይገብሮ ዛረቦ እምበር፣ ናብራ ዶ ገበሩ ደኣኒ እንታይ ከፊእዎም ኣለዉ? እወ፣ ናብራ ዘይገበሩ ከማይ፣ ከምዚ ከማይ ሲንግል። ከምዚ ከማይ፣ ከምዚ ከማኻ እንታይ ንግበር? ፓይለት እየ ዳህላክ። ኣነ ስርሒ። ብጣዕሚ እቲ መጀመርታ ይጸልኣኪ ነይረ፣ ከምዚ ይጸልኣኪ። ብጣዕሚ ግን፣ ድሕሪ ግን ብጣዕሚ እየ ፈትየኪ። ነተን ደቂ ኣንስትዮ ትመኽርዮ ምኽሪ፣ ሓቂ በቃ ደቂ ኣንስትዮ ተበዲለን ሳለ፣ ሓቂ በቃ እቲ ሰብ ክነቅሕ ኣለዎ። ሕጂ እዚ ናትኪ ኣካያይዳ ትምህርቲ ብጣዕሚ ፈትየዮ ኣነ። Thank you። በቃ ኣነ ነፃ እየ ዝፈቱ። ሕጂ ኢለካ ኣነ። ሳመር ተኾይኑ መፂኒ። ዝኾነ ገዛ ደሓን ኣብዚ ዝሓሸ ፅቡቕ ሆቴል ይሕዘልኪ፣ ኣብኣ ትድቅሲ፣ ሓቂ ዘረባ። ኣብቲ ጥራሕ ኢና ንኸይድ። ብሓንሳብ። ኮሊልና፣ ኮሊልና፣ እዚ ኩሉ ሕጂ ርኢኻ ኣፌ ሽኮር፣ ንስኻ እኮ ኣሜዚንግ እኮ ኢኻ። ሕጂ ሓሳባትካ እኮ ኣይፈልጥን እየ። ንስኻ እኮ ሕጂ ኣኽራሪ ትኸውን ዋላ መን ፈሊጥካ። ግን ኮሊልካ፣ ኮሊልካስ ሆቴል ሒዘልኪ ኣለኹ ንዕምፂ። ኣኻ ግደፍ። ኣንታ ኣነ ክትዛረብ ኢለኪ ሓንቲ። እስኻ ድዩ ድሌቱ ኣይተረደኪ። ናብ ውሽጢ ሓሲሽ እየ። የቐንየለይ፣ መስግን። ክመጽእ እየ። ብሓቂ እብለካ ኣለኹ፣ ንዓኻን ንፍናንን ክበጽሓኩም ክመጽእ እየ። ኣነ ሓቂ ዘረባ ንጓል ኣንስተይቲ፣ በቃ ባዕላ ሕራይ ከይበለት ወይ ከዓ ባዕላ ንዓ ከይበለትኒ ኣይትንክፋን፣ ኣየብላን። ሓቂ ዘረባ ብጣዕሚ ይፈቱ እየ፣ ምዝዋር ይፈቱ እየ፣ ምጽዋት ይፈቱ እየ። ዝርጉም ሰብኣይ እዚ። ቆሊሉ፣ ቆሊሉ ላዕክፍ ኢሉ፣ እ? እሺ። ብሕት ዝበለ ቦታ ከድካ ከዓ ጽቡቕ ዕላል። እሺ፣ ንቐጽል እስከ ኣሕዋት፣ ኣብዚ ኸዓ ርሑስ ጋማ። ሞዶሻ ሓዝዎ። ዋው፣ ዋው። ዮሃና፣ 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 ዮሃና ነጋሽ፣ ዮሃና ንዕዱማት፣ ዮሃና፣ ዮሃና፣ ርሑስ መርዓ። ንመርዓውቲ ርሑስ ጋማ፣ ንቤተሰብ ከምቲ ኣበባኦም የርኢ። መርዓ ሓሊፉ፣ እሺ፣ እስኪ እዚ እኒኦ ጻዕዳ፣ ጻዕዳ ይመስለኒ እንተለይ ተሳሒተ ኣነ። እስኪ ንረዮ ስክሪን ናይ መልሰዓት። ባራምባ፣ ባቡዐይ፣ ኣቶኒ፣ ሶምሶም። ብስነ ስርዓት ዝኾነ ሳዕስዒት፣ ብስነ ስርዓት። ኣቱም ቆልዓ ስኽይድ፣ ውነይ እሺ። ጻዕዱ ልምምድ እዮም እኒኦ ኣሕዋት። እስኪ ብዚ ከዓ ኣብርሃም፣ ትማሊ ምናምን መስለን እንተለይ ተሳሒተ እዛ ቪድዮ እዚኣ ስክሪን እያ ንመለስ። ካብ ኣወል ስዒድ ንላዕሊ ውፉይ ወዲ ባድመ ኤርትራ። ክነግረኩም እቲ ሓቂ። ካብ ኣወል ስዒድ ንላዕሊ። ስለምንታይ ውፉይ? ኣቦኡ እኮ ስዉእ እዩ። ንኤርትራ ተሰዊኡ እዩ። ኣወል ስዒድ እኮ ትግራዋይ እዩ። ስደተኛ እዩ ኣብ ኤርትራ። ሕጂ ውፉይ እኮ ካብ ኣወል ስዒድ ንላዕሊ ንኤርትራ ዝሓልየላ። ወዲ መሬት ስለ ዝኾነ። ቀላል እያ እኮ። ኣብ ህግደፍ እኮ ዝኾነ ወዲ 40 ዝኾነ ስደተኛ፣ ዝኾነ በቃ ካበይ ዝመጽእ ንሕና ዘይንፈልጥ መበቆሉ፣ ከምዚኦም በዓል ፊሊ በቃ ካብ ናይጄርያ፣ ካብ ሴኔጋል ዝመጹ ስደተኛ፣ ዝኾነ ድርባይ እዩ ኣብቲ ህግደፍ ዘሎ። ጽላል ናይ ኤርትራውነት ይሕብኡ። ቆማላት እዮም ብዙሓት፣ ካበይ መጺኡ ንሕና ኣይንፈልጥን ኢና። እስኪ ኣሕዋት፣ ኣብርሃም ትማሊ ህግደፍ ኮይኑ ደስ ዘብል እናጸረፈ ነይሩ። ሕዚ እውን፣ ናብ ብርጌድ ንሓመዱ ተሓዊሰ እያ ይብሎ። እሺ፣ ብርጌድ ንሓመዱ ትቕበልዎ ዲኹም? እስኪ ሓሳብኩም ኮመንት ኣገለጽኩም። ወይ ጉድ፣ ኣብዚ ከዓ ሞይተ ይብለና ኣሎ። ኣታ ጽናሕ ንኽርዳእካ፣ ከምዚ ዝርእየካ ዘለኹ ትርዳእ ኣይመስለንን። ሓንጎልካ ሕራይ። ኦፕሬሽን ጌርና ክንልግሶ ኣለና፣ ከም ብሓቂ። ወይ ጉድ። እሺ፣ እስኪ እዚ ናይ ሓደ ዝተወሰና ቪድዮታት ናይ ለጉ ቪቫ እስኪ ርኢና ንመለስ ኣሕዋት። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩምን? ክሳብ ክንድዚ ርሕቀት ድንቁርና እዩ ዘለዋ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክበኩም፣ ሓጻር ምኽሪ ክበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጽ ዝብለኩም ትለኽዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኽዓትኩም ቀልጢፍኩም ዓይንኹም ክፈትዎ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም እዩ። ጃምፕ ዶ ጌርያ እዛ ዘረባ? ካበይ ናበይ? ካብ ሳንጹ ናብ ሳንዱቕ፣ ካብ ሳንዱቕ ናብ ስንዝዋንጹ። ተሞይታ ከምቲ ልሙድ። ኦኬ፣ መቕበሪ ክሰደልኩም እዩ ባዕለይ፣ ጸገም የለን። መቕበሪ ንኹላትኩም ክምውለኩም እዩ። ንኺድ ናብ ካብ ስን እሺ፣ እዚ ናይ ኸስካ ሓንቲ ቪድዮ ሪና ንመለስ። ካብ ስንፍና ምርሓቕ ደኣ እምበር ካብ ሰነፍ ሰብ ምርሓቕ ንፉዕ ኣይገብረካን እዩ። ገለ ሰባት ኣለኹም ካብ ሕማቕ ሰብ ትሃድሙ እሞ ካብቲ ሕማቕ ዝሃደምኩም መስለኩም። ስለዚ እቲ ሕማቕ ዝገበረ ሰብ ሕማቕ ከም ዝገበረ ትነግሮ፣ ተረድኦ እሞ ንስኻ ትመሃር። ተዘይኮይኑ ካብኡ ብምህዳምካ ጥራይሲ ካብቲ ሕማቕ ነገር ሃዲምካ ማለት ኣይኮነን እዩ ዝብል ዘሎ ይሰማማዓለይ። እሳይ እስኪ እዚ ናይ ኸ ናይ ሚሊ ቪድዮ ሪና ንመለስ ኣሕዋት። ሰብ ጸሊኡኒ ምቕራብ ኣብዩኒ ናበየ ዝኸዶ ነብሰይ ጠፊኡኒ ንመን እየ ዝነግሮ? ኡይ፣ መን እዩ ዝኣምነኒ? ዓርኪ ናይ ልበይ ኮይኑ ዝቐርበኒ ኣነ ለኹልካ ሓውኻ ዝብለኒ ኣንታ ኣምላኽ በጃኻ ባሃበኒ። በይነይ ኣይከውንን ካብ ዓቕመይ ንላዕሊ፣ ካብ ዓቕመይ ንላዕሊ። እስኪ ኣሕዋት ናይ ሚሊ ሓውና ቪድዮ ከምቲ ዝሪኦኹም ወይ ዝመስል ማለት ሕዚ ሚሊ ብዙሕ ኣብ ቀረባ ብዙሕ ሰብ የለይ። ካብኡ ሓደ ሓደ ግዜ ይሰቲ ክሕነቕ እየ ይብል ምናምን ምናምን ምናምን። ሕዚ እኳ ንእሽተይ ተመሓይሹ እኒሆ ግን ማት ቀረባ ዓርኪ ምስኡ ዝኾነ ሰብ ተለየለ፣ ክምለስ ይኽእል ኢላ ዝነበሮ ብቻ ወረባ ለለኹም ሰባት ተሃሊኹም ተትሕግዝዎ ብዝበለፀ ሓሪፍ ኢለ ይሓስብ ኣነ። እስኪ ኣሕዋት ኣብ ናይ መወዳእታ ቪድዮና ክኾን ብዛዕባ ሩታ ሓፍትና እዩ። ሩታ ሓፍትና ከምቲ ትፈልጥዋ ኣብዚ ሰሙን ኣብዚ ዝቐነየ፣ ኣብ ፅቡቕ ኩነታት ኣይኮነትን ነይራ። እስኪ ኣብዚ እኒኣ ቪድዮ ፖስት ዝገበረታ ኣብ ናታ ቲክቶክ ቪድዮ እስኪ እዛ ቪድዮ ርኢናያ ንመለስ ኣሕዋት። ጓል ምዃነይ ድዩ ዝኹሉ ጸገም? ጓል ምዃነይ ድዩ ዝኹሉ ሕሰም? ጓል ምዃነይ ድዩ ዝኹሉ ደራዕ ውዒሉ ዝሓድር? እስኪ ኣሕዋት እቲ ቪድዮ ከምቲ ዝሪኦኹም ወይ ዝመስል ሩታ ሓፍትና፣ ኣብዚ ሰሙን፣ ፅቡቕ ቅንያት ኣይኮነን ነይሩ። ማለት ብዚ ናይ ዝፀንሐ ብናይ ሃፍቶም ጉዳይ ሰብ ቀቲልኺ ኢኺ፣ ንስኺ ቀታሊት ሰብ ኢኺ እናበሉ ማለት ብዙሕ ኣብ ኮመንት፣ ብፀርፊ ኣብ ሆስት፣ ኣእትዮም፣ ብፀርፊ ምናምን ይፀርፍዋ ነይሮም። ብኡ ተበሳጭያ ምናምን ምናምን ክሳብ ነብሰይ ከጥፍእ እያ፣ ነብሰይ ተጠፍየ ምንም ከይትብሉ፣ ምንም ከይትወኽሉለይ ምናምን ምናምን ትብል ነይራ። ከምኡ እውን ኦፕሬሽን ገይረ ነይረ ምናምን እውን ትብል ነይራ። ሕዚ ደሞ ኣብቲ ክሳዳ ዘሎ ከምቲ ትሪእዎ ዘለኹም ኣብ ሆስፒታል ኣትያ ነይራ እያ ምስለ እንተለይተሳሒተ። ብቻ ንሩታ ሓፍትና ሳፖርት ክንገብራ ኣለና ኢለ ኢለ ሓሳብ ኣነ ከም ሓሳብ ማለት ለይምፅራፍ ኦልሬዲ ዝተፈጠረ ነገር ተፈጢሩ እዩ እሞ፣ ብዙሕ ነገር ለይምፅራፍ ለይምውቃስ፣ በቃ ክነበረታትዓ ምናምን እኒና ኢለ ኢለ ሓሳብ ኣነ ከም ሓሳብ። እስኪ ኩልኹም ሓሳብኩም ኮመንት ላገለፅኩም ሩታ ሓፍትና፣ ሕሽዋ ኣብ ፅቡቅ ኩነታት ከም ትኾን ተስፋ ይገብር ኣነ እውን። እስኪ ኩልኹም ሓሳብኩም ኮመንት እናገለፅኩም ኣሕዋት። ናይ ሓወይ ገዲፈ ከድኒ። ኣብ ገዛ ከይሰቲ ተውፅዮ። ኣይከይድኒ። ንስኹም ደቂ ሰራየ ስለዞም ኣብዚ ሙሉእ ምሸት ኣብ ዝሓደርኩም ኣብዚ ፈልጥ እየ ኣነ። እዚ ዝሰርሕዎ ዘሎ ላይፍ ኣብ ላይፍ ኮይኑ ይዛረብ ኣነ። ደቂ ሰራየ ስለዞም ኣብዚ ሒዝኩም ሓድርኩም ምሽ ሓወይ ዝኾነ ግበርዎ። ኣነ ኣለኹ ኣብዚ ወዲ ጋሽ እየ ኣነ። እዚ ጓል ሰራየ እኒአ ክስብ። ኣተይ ጻዕራ ወልድ እዚ ገለ ግደፍ እየ እንዶ። ኣብዚ እወ ጓል ሰራየ ክስኺ ደቂ ሰራየ ከብዲ ተስርሕዮም ገለመያት እዚ ግደፍና እንዶ። ኩላትኩም ትሰርሑ ደቂ ሰራየ እንዲኹም። ወዲ ጋሽ ባርካ ወዲ ሓማሴን ኣብ ትሰርሕ ድዩ? ኩላትኩም ንስኹም ኣብዚ ዘለኹም ንፈልጥ ኢና። ኣብዚ ኸዓ ሓወይ ከኣ እብለካ ኣለኹ፣ ስጋደ እብለካ ኣለኹ። ኩላትኩም ፈንጂ እደርኩም ትኸይድ ምዃነይ ትፈልጢ ኢኺ። ኣነ ነረኪ እዚ በጥራዕ በጥራዕ ነገር ግደፍ እዮ። ሓወይ ኣብዚ ደቂ ሰኸሎስ ገዲፈኩም ክኸይድ ኢልኩም ትሓስቡ? ስጋደ ኣጥፊአኩም እየ ክኸይድ ዝኽእል ኣነ። ተመይ ከምዚ ራሳሓሳሕ ኣይትበለይ። ዮ ጋይስ፣ ቻናል ማንት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ እናገበርኩም ፒስ ይመችኩም ደቂ ዓበይቲ።